ሕጂ ንዓይ ከምዚ ደሰንበደትኒ፣ ቆሪብና ኢና ሓሙሽተ፣ ሰብ እንታይ ዘይበለ ናይ መርዑ። ኣይትሰንብድ። ብመንጽሩ ተጉህየ ምስራሕ ከኣላ ናይ ሄኖክ መሓሪ። ሰገን ኣብ ከተማ ዶ ከተኣቢሉካ ዘለኒ ቃውማ። ህይወት ንዓኻ እንታይ እያ? ተጀሚራ ዘይተወደአት ዕዮ ገዛ ናይ ፈጣሪ ኮይና ትስምዓኒ። መዓስ እዩ ጸሓፍ ጸሓፍ ዝመጸካ? ኣነ ጸሓፍ ጸሓፍ ኣይኮነን ዝመጻኒ፣ እንታይ ይመስለክ? ጓሓፍ ጓሓፍ እዩ ዝመጻኒ። ሓንቲ ሕቶ ኣላትኒ፣ ምስዚ ክትብሎ ዝጸናሕካ ዝተሓሓዝ። ሓንቲ ሕቶ ኣላትኒ እንዳበልካስ ሕጂ 10 ገለ በጺሐ ከለኹ። ሕጂ መንኩም እዩ ዝጋገ ዘሎ ማለት እዩ? ነቐፌታ ትቕበል ድያ? መን ይገብሮ ይወጽእ ኢሉ? ኣነ። ኦሾ ሓደ ግዜ፣ ፈጣሪ ብልክዕ ንዓለም እንተፈጢርዋ፣ ፈጣሪ ስነ ጥበባዊ እዩ፣ ሳይንቲስት ኣይኮነን ኢሉ ነይሩ። ንገብረሂወት ጸሃየ ክመልሶ ተኾይኑ ግን ኣነ ፈጣሪ እየ። እሶም ይፈልጡኻ ዶ? ንስኻ ትፈልጦም ዶ? ኣነ ተዘይሃልየ፣ ኣነ ተደርብየዮም ደኣ ደቀይ መን ከልዕሎም? ንዕበሊ ተመለሲ ስለ ፍቕሪ ስለ ነብስና። እንታይ በልኩ ግን ቅድሚ ገሬ እዚኣ ምምላስካ፣ ምስ መን ገብረሂወት ኢና ዘለና ሕጂ? ምስ ወዲ ቀሪ ንኸይድ፣ ብስራሕ ገለ ንኸይድ ኣለና፣ ምሽ ኣይፈልጠንን እቲ ሕብረተሰብ። እሺ፣ ሰኣለና እኮ። ሕጂ ሰኣላይ ቀይሮምን እምበር ንዓይ ተሳኢለ ይፈልጥን ኣነ። ሓደ ግዜ ገሬ ተሓቲቱ ኢሎማ። ኣራይ፣ እንታይ ዝብል ሕቶ? ኣብ ባንክ ዘሎ ቁጽሪ ገንዘብካስ ክንደይ እዩ ኢሎሞ። ፍቕሪ ክሳብ ዝኾነ ናይ ፈጣሪ ጸጋ፣ ኩሉ ክብርታተይ ኣውሪደ ኣብ ዕዳጋ። እዚኦም እምነት፣ ዕቤት፣ ፍቕሪ፣ ጽባቐ እንታይ ማለት እዮም ንዓኻ? ጽናሕ ግን ቅድሚኡ ቀሺ ነይርካ ኸኣ ኢሎምኻ። ከመይ ደኣ እዚኣ? ኣርቲስት ኮይነ ንእምነት ቀረበ ናብ ቀሺ ወይ ናብ ሸኽሲ ምስኦም እየ ዘለኹ። ፍትሒ እዮም ዝደልዩ ንሶም፣ ፍቕሪ እዮም ዝምህሩ፣ ተስፋ እዮም ዝህቡ። ምስኦም ከኣ ኣለኹ ኣነ። ሕራይ ገሬ፣ እቶም ናትካ ሕደማታት ኣብ ደርፊ ምስ በጽሑ፣ ድምጻውያን ምስ ኣድመጽዎም፣ ከም ህዝብኻ ክትሰምዖም እንከለኻ፣ ገለ ቃላት ተስተማቕሮም ኣለዉ ዶ? ከም ኣብነታት እንተ ክትጠቕሰልና ትኽእል። ዕንዝራ ገጣሚ። ክገርመካ፣ በብሓደ ከምዚ እንዳተኣለየ እዮም ዝኸዱ። ከምዚ ሽዑ ንስኻ እንዳጸደፍካ፣ እንዳጸደፍካ ትመጽእ። ንስኻ ክትኣብል፣ ምሕንጋር ክትኣብል ኣለካ። ረድኤት ኣብ ብርሃን። እንታይ ረብሓኻ ካብ ስቓይ ፈቃር ሰብ ከም ከልቢ ብስጋ። ንመን ኢልካ ትጽሕፎ? ንናእሽቱ፣ ንዓበይቲ፣ ንማእከሎት፣ ነየናይ ክፋል ሕብረተሰብ ብሓፈሽኡ? ህዝቢ ኣፍሪቃ ኢለ። ካብ ኤርትራ፣ ካብ ኣፍሪቃ ብኣህጉር ደረጃ ማለት እዩ። ካብ ዓለም ከኣ ሓሓደ ስነ ጥበባውያን፣ ሓሓደ ከኣ ምተበርሁ ንትብሎም ሰባትሲ ንቡንስ ምስ መን ኮፍ ምበልካ? ሓደ መዓልትስ ክልተ ጸሓይ ወኒኑ ክኸውን እዩ ቀሪቡ ኣሎ መስለኒ። በቃ ሩፍ ክብል ከዕርፍ። እቲ ዛንታስ ክቕየር። ኣርባዕተ ነጥቢ ናይዚ ህዝቢ እዚ ክርኢ ይደሊ እየ። ኣብነታት ኣለዎ ማለትሲ። ሕጂ ንጽባቐ ከመይ እየ ዝገልጾ ኢልካ? ኣብ መንጎ ኣቲኻ እኮ ኣጥፊእካያ ንዓኣ ምሽ? ድውይሲ ተጠባባይ ድዩ ዝበሃል? ዘይዓሻ እዩ ክብለኒ ተሃላይ፣ መዓስ ዓሸ ዘይፈተየ ናታ፣ ለባም እንደ ከምተን ኣዴታታ። እስኪ ካብቲ ግጥምታታ። በይነይ መኣስ ኮይነ ኣይኮንኩን በይነይ፣ ፈጢሩ ዘይምነይ ፈጣሪ ኣሎ ምሳይ። በይነይ መኣስ ኮይነ ኣይኮንኩን በይነይ፣ ፈጢሩ። ዘያማይ ነይርካ ኢኻ ሓደ እዋን። ብዙሕ እዋን እምበር። ሕጂ ኣብ ከምዚ ገሬ ኣይተቃይሕን ኢኻ ማለት ድዩ? ዋላስ ኣብ ሓንቲ ኢኻ ትርዕም? ብዘይ ፍቕሪ እንታይ ክኽወን፣ ስጋ ሓዚልካ ዓወንወን። ዓለም ምዃና ብድሆ፣ ተነጊረና እንዴ ንግሆ። ኣዳም እንዴ ዘልክኒ ኸዋኒ፣ ዘይንስኺ ዘይብለይ ወናኒ። ብዘይ ፍቕሪ እንታይ ክኽወን፣ ስጋ ሓዚልካ ዓወንወን። ክምሕል ክምሕል ብፍቕሪ። ኣቲ ናተይ መኽሰብ ኣይደልን። በቲለካ ናተ ዘይትብደል፣ ማይ ዳትካ ሰፊሑ ሰዓብ ኢኻ? ምስ ሞትኩ። ምርጫ ኣይኮነትን ህይወትና ብቐንዳ። እቲ ንረግጾ ኣይኮነን፣ ካልእ እዩ መንገዳ። ዕጫ ኣይኮነን ምንባር፣ ዕድልን ጽሕፍቶ። ፈተናያ ህይወት፣ መንጎ መልስን ሕቶን። ህይወት ከምኡ እያ በቃ። ተጀሚራ ዘይተወደአት በኹሪ ዕዮ ፈጣሪ። ፍቕራዊ ህይወትካ እባ ንእሽተይ ኣዕልለኒ። ኣወዳት እንታይ እዮም ዝብሉ? ሄዋን፣ ሄዋን፣ ንሳ እንድያ እቲ ሓጢኣት ከምዚ ገይራቶ፣ ንኣዳም ከምዚ ዘኾለሰቶ ገለ ብሉ። ኣነ ኣይቅበሎን እየ እዚታት። ሕጂ ኣነ ኸዓ ምናልባት ሃፋ ኣይፈለጠትን ከይኮን እምበር ሕሾኽ እናበልኩሲ የፍቅር ከይኮን። ገሬ ነስመራ ከም ሆቴል እዩ ዝጥቀመላ ዝብሉኒ ሰባት ረኺበ ነይረ። ኣደይ ኣብ መለቦር እንተትኣቱ ነይራ ክንደይ ጽቡቕ ነይሩ። ኣይተውዕሎን እያ እምበር። እንታይ ኣላ ግን ኣዘራርባ ገጣማይ ስሙ ሰማይ ድራሩ ማይ እትብል ዘረባስ ንገሬ ገጣማይስ ትምልከቶ ዶ? ብንብዓት እየ ዝዘናጋዕ፣ ብዝኽሪ እየ ዝዘናጋዕ። ጥዑም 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 እየ ዘለኹ ኣብ ምንባር ከለኹ ሞይቱ ደይትበሊ። እታ ካልኣይቲ ሕቶ እንታይ? ፓቴንት ተሓተተካ ዘይብልካ ፓቴንት ግን ከኣ ትኽእል ዘብል ጌርካ እንታይ ኢልካ መለስካሉ? ሄለ መለስ ኣነ ምስ ጀኒፈር ሎፐዝ የመሳስላ እየ። ይዝክር እንታይ ደኣ ክገብር፣ ይዝክር እንታይ ደኣ ክገብር። ክትህብ ዶ ክትቅበል? ክህብ። ቡን ዶ ቢራ? ቢራ። ሓስብ ኣለኻ ግን፣ ሓስብ ኣለኻ ግን። እዋ። ሕጂ ኸ ንቐጽል። እንታይ ምሕሳብ እዚ? ንዓና። ንቐጽል። ዳኛ ዘይብልካ ዶ ኮይንካ? ጠጠው ምባል ኣብ ምንባር ዝረኣየኒ ንዓይ ኣባሓጎይ። ኮሪኻ ድያ? እዚኣ ሶሪ ናይ ናሆም መስተ። ኣታ ዘፍቀረሲ ኩሉ እባ ይዓዋን። ገርሂ ልበይ ኮይኑ መጻወቲ ሄዋን። ናይ ድምጻዊ ወዲ ቀሪን ከኣ ዘሎ ዮሃንስ ሃብተኣብ ወዲ ቀሪን ማለት እዩ። ልዋመይ ምጭውቲ ዑፈይ በሪራ እንድያ እሞ ብኾፈይ። ተበራቢረ ናይ ድምጻዊ ኣሌክሳንደር ካሕሳይ ሳንድሮ። ኬፍ ትብልና ኣብታ ናይ ሳንድሮ። ተበራቢረ። ተበራቢረ እየ፣ ተበራቢረ እየ። ደሓን ኮኾበይ ንፍቕሪ ኣሚና። እዚኣ ትፈልጣ እያ ጓል ስለ ዝኾነ። ሓለንጋየ ሓለንጊ እምነት ውሩይ ቀስቲ ክዝዕረካ እየ ሓንቲ መዓልቲ። ሓለንጋየ ሓለንጊ እምነት ውሩይ ቀስቲ ክስዕረካ እየ ሓንቲ መዓልቲ። ትሕሱም ግዜ ትጨካን እዋን ካብ ልቢ ኣዳም ሰሪቑ ሄዋን። በየን መጺኣ በየን ሰገን ኣብ ከተማ ድኾት ኣቢልካ ዘለኒ ኣቃውማ። ተናዘዝ እዚኣ። ጸሓይ እንዲ ፍቕሪ ኣበይ ክትክውሎ? በየን መጺኣ በየን ሰገን ኣብ ከተማ ድኾት ኣቢሉካ ዘለኒ ኣቃውማ። ዶ ዋላስ ብሩኽ ቀቲልካ ኢዱ ዝሃበ። ጅግናይ እንዳልካ ግደፍ ኣይትተዓበ። ጅግናይ እናበልካ ግደፍ ኣይትተዓበ። ኣብ ናይ መን ድምጻዊ እያ ዘላ እዚኣ? ባርያ ዝኣክል ሰብሲ ገዛ የብሉን ኣብ ኣስመራ። ሓቀይ? ፎብያ ናይ ምንታይ? ናይ ቮሊቦል ማለት እዩ። ቮሊቦል እዮም። ክንስርባ ንሕና ዶ ሕጂ ቅድም? እታ ሃገር ዘይተገድሶ ሰብ ሃገራዊ ክመስል ዝደሊ። እታ ገረ ኣብ ቀይሕ እዚ ቀጠልያ ይመጽእ እዩ። ናብ ጠፈር ሰዲደ ኣለኹ እዛ ሕቶ። ምናልባት እኮ እዩ ባህጊ። ተኹላ ኸውን። 3 ብ0። ብሰለስተ ቃል። ኣብ ግዳም የለኹን። እ? ዜማ ዝሰተሩ ዕደም ኣለካ። ገጣማይ ገጣማይ ንክጨኑ ዝገበረ ከዓ ኢሳያስ ጸጋይ። እንታይ ክብል ሓወይ ዓርከይ እንታይ እየ ዝብሎ ሃለዋተይ። ተጋጊኺ በቃ ተጋጊኺ ጨኪንክለይ ፍቕረይ ተጋጊኺ ማሕላ ምጥላም እንተልይዋ መስጣይ መዓስ ንዓይ ነዴኺ እዩ ጣጣይ ጣጣይ ጌጋ ከሎ ጥልመት ብሕጊ ብባህሊ ዘይተሓልየለይ ናይ ኢደይ ዘይተ ትመልሰለይ። በልዋ ተላምደይ።